ብስማ ኣባቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ግብረ ሃዋርያት ካብ ምዕራፍ 15 ካብ ፍቕዲ 7። ብዙሕ ክትዕ ምስ ኮነ ኸዓ ጴጥሮስ ተንስኡ ከም ዝበሎም ኣቱ ኣሕዋትና ካብ መጀመርታዊ ኣሕዛብ ብኣፈይ ቃል ወንጌል ክሰምዑን ካኣምኑን ኣምላኽ ካባኻትኩም ከም ዝሓረየኒ ንስኻትኩም ትፈልጡ ኢኹም። እቲ ልቢ ዝፈልጥ ኣምላኽ ከምቲ ንኣና ዝሃበና ንኣታቶም እውን መንፈስ ቅዱስ ብምሃቡ ከም ዝተቐበሎም መስከረሎም። ልቦም ብእምነት ስለ ዘንጽሐ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እምበኣርስከስ ነቲ ኣቦታትና ኾነ ንሕና ክንጸሮ ዘይከኣልና ኣርዑት ኣብ ክሳድ ደቂ መዛሙርቲ ብምንባርኩም ስለምንታይ ንኣምላኽ እትፍትንዎ? ንሕና እውን ከምኣቶም ብጸጋ ጐይታ ኢየሱስ ከም ዝደሓንና ከም እንድሕን ኢና እንኣምን። ኵሎም እቶም ህዝቢ ድማ ስቕ በሉ። ባርናባስን ጳውሎስን ከዓ ኣምላኽ ብኣታቶም ገይሩ ከመይ ዝበለ ዓበይቲ ተኣምራትን ትእምርትን ኣብ መንጎ ኣሕዛብ ከም ዝገበረ ከዘንትውሎም ከለዉ ጽን ኢሎም ይሰምዑ ነበሩ። ንሳቶም ስቕ ምስ በሉ ከዓ ያዕቆብ ከምዚ ኢሉ ተዛረበ፣ ኣቱም ኣሕዋትና ስምዑኒ፣ ኣምላኽ ንስሙ ህዝቢ ምእንቲ ኸቐውም ቅድም ንሕዛብ ከመይ ገይሩ ከም ዝበጽሖም ስምዖን ኣዘንትዩ ኣሎ። ከምቲ ጽሑፍ ዝብሎ እዚ ነገር እዚ ምስቲ ቓል ነቢያት ዝሰማማዕ እዩ፣ ድሕሪ እዚ ክምለስ እየ። ነታ ወዲቓ ዘላ ቤት ዳዊት ከም ብሓድሽ ክሰርሓ ነታ ዑናኣ መሊሰ ክሃንጾን ክሕድሶን እውን እየ። እዚ ኸዓ እቶም ዝተረፉ ሰባትን እቶም ብስመይ ኣባቶም ዝተጸውዐ ዅሎም ኣሕዛብን ንጐይታ ምእንቲ ክደልዩ ኢለ እየ ይብል። እቲ ነቶም ካብ ጥንቲ ጀሚሮም ዝተፈልጡ ነገራት ዝፈጠረ እግዚኣብሔር እምበኣርከስ ንዓይ ከም ዝረኣየኒ ነቶም ካብ ኣሕዛብ ናብ ኣምላኽ ዝምለሱ ዘለዉ ኣይንኽብደሎም እኳ ደኣ ንጣዖታት ብምስዋኡ ካብ ዝረኸሰ ምግቢ፣ ካብ ዝሙት፣ ካብ ሓሊቑ ዝጸነ እንስሳን ካብ ደምን ተሓለዉ ኢልና ንጽሓፈሎም። ምኽንያቱ ነዚ ካብ ጥንቲ ጀሚሩ ንሕጊ ሙሴ ሰንበት ሰንበት ኣብ ቤት ጸሎቶም ኣብ ኩሉ ዓዲ እናንበቡ ዝሰብክዎ ኣለዉ። ካብ መዝሙር 96 ንእግዚኣብሔር ሓድሽ መዝሙር ዘምሩ፣ ኣብ ምድሪ ትነብሩ ኩልኹም ንእግዚኣብሔር ዘምሩሉ። እግዚኣብሔር ዘምሩ፣ ኣመስግንዎ፣ መዓልቲ መዓልቲ ንሱ ከም ዘድሓነና ኣበስሩ። ክብሩ ኣብ ማእከል ኣሕዛብ ንገሩ፣ ተኣምራቱ ኣብ ማእከል ኩሎም ህዝብታት ኣዘንትዉ። እግዚኣብሔር ዓብዪ እዩ፣ ብዙሕ ምስጋና ከዓ ዝግብኦ እዩ፣ ካብ ኩሎም ኣማልኽቲ ዝኸበረ እዩ። ኩሎም ኣማልኽቲ ኣሕዛብ ከንቱ እዮም፣ እግዚኣብሔር ግና ሰማያት ገበረ። ግርማን ክብርን ይኸቦ፣ መቕደሱ ከዓ ብሓይልን ጽባቐን ምሉእ እዩ። ህዝቢ ዓለም ኩልኹም ንእግዚኣብሔር ኣመስግንዎ፣ ክብርን ሓይልን ናቱ እዩ እሞ። ንእግዚኣብሔር ኣመስግንዎ፣ ነቲ ክቡር ስሙ እግዚኣብሔር ኣመስግንዎ። መስዋእቲ ሒዝኩም ናብ ቤት መቕደሱ እተዉ። እቲ ቅዱስ ዝኾነ እግዚኣብሔር ክግለጽ ከሎ ስገድሉ። ኣብ ዓለም ዘለኹም ኩልኹም ኣብ ቅድሚኡ ኣንቀጥቅጡ። ንሕዛብ እግዚኣብሔር ንጉስ እዩ፣ ንዓለም ኣብ ጽኑዕ ስለ ዝሰረታ ኣይክትናወፅን እያ። ንህዝብታት ከዓ ብቕንዕና ክፈርዶም እዩ ኢልኩም ንገርዎም። ናይ ሎሚ ወንጌል ካብ ወንጌል ዮሐንስ ካብ ምዕራፍ 15 ካብ ፍቕዲ 9። ከምቲ ኣቦ ዘፍቀረኒ ኣነ እውን ኣፍቂረኩም እየ፣ ኣብ ፍቕረይ ንበሩ። ከምቲ ኣነ ትእዛዛት ኣቦ ይሓልየ ኣብ ፍቕሪ እውን ጸኒዐ ዝነብር ዘለኹ፣ ከምኡ ከዓ ንስኻትኩም ትእዛዘይ እንተሓልኹም ኣብ ፍቕረይ ጸኒዕኩም ክትነብሩ ኢኹም። ሓጐሰይ ኣባኻትኩም ምእንቲ ክነብር ሓጐስኩም እውን ሙሉእ ምእንቲ ክኸውን ሲ እዚ ነገርክኹም። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን ሓተይን፣ ዓብዪ ነጥቢ እንታይ እዩ? ኣብ ፍቕሪ ጸኒዕካ ምንባር እዩ። ኣማን ብኣማን ኣብቲ መንፈሳዊ ጉዕዞና ክንከይድ እንከሎና ነቲ ፍቕሪ ኣምላኽ ሓደሓደ እዋን ብዓብዩ ነስተማቕሮ እሞ ኣብኡ ክንነብር ንደሊ። እንተኾነ ግና ኣብ ምንባር ይጽግመና፣ ስለጸኒሕና ንወድቕ። ፍቁራት ኣሕዋተይን ሓተይን፣ ስለዚ ኣብ ፍቕሪ ጸኒዕና ንክንነብር እንታይ የድልየና እዩ? እቲ ዓብዪ ነጥቢ ኣብ ፍቕሪ ጸኒዕና ንክንነብር ወትሩ ነቲ ፍቕሪ ናቱ ንዓና ዘለዎ ክንዝክሮ። ፍቁራት ኣሕዋተይን ሓተይን የድሊ። እዚ ፍቕሪ እዚ ምእንቲ ክንዝክሮ መዓልታዊ ጸሎት ዝበሃል መሳርሒ ኣሎና። ኣብዚ ጸሎት እዚ እንታይ ኢና ንርኢ? ኣምላኽ ንዓና ዘለዎ ፍቕሪ መዓልታዊ። በዚ ምክንያት እዚ ንዝክሮ ነስተማቕሮ ብምስጋና ንነብር። ከምቲ መዝሙር ዘንበብናዮ እውን ብምስጋና ሂወትና ናይ ምስጋና ሂወት ይኸውን። ፍቁራት ኣሕዋተይን ሓተይን፣ በዚ ኢና ፍቕሩ ክንፀኒዕና ክንነብር ንኽእል። በቲ ንሱ ዝህበና ሓይሊ ኢና ከዓ ክንፀንዕ ንኽእል። ከመይ? ከምቲ ኣብቲ ናይ ትማሊ ዘንበብናዮ ህያው ቅርንጫፍ እንተኾንና ኢና ህያው ፍቕሪ ኣባና ሃልዩስ
ወትሩ ኣብቲ ጉንዲ እንተጠበቕና እዩ ፍቁራት ኣሕዋተይን ሓተይን ምንቲዚ ኣብ ፍቕሪ ይፅንዑ ይብል ከምቲ ኣነ ትእዛዛተ ኣቦይ ሓለይ ኣብ ፍቕሪ እውን ፀኒዐ ዝነብር ዘለኹ ይብል ጎይታናን መድሓኒናን ተስፋናን የሱስ ክርስቶስ ከምኡ ከዓ ንስኻትኩም ትእዛዛተይ እንተሓለኹም ኣብ ፍቕሪ ይፀኒዕኩም ክትነብሩ ኢኹም ትእዛዝ ኾ እንታይ እዩ ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ እዩ ፍቁራት ኣሕዋተይን ሓተይን ሃይማኖተ ፍቕሪ እዩ ሃይማኖትና ሃይማኖተ ርሕርሐ ሃይማኖተ ምሕረት እዩ ስለዚ ነዚ ክንለምዶ ክንለማመዶ ይሓትት ምስተለማመድናዮ ከዓ ውኡ ፀኒዕና ምእንቲ ክንነብር መዓልታዊ ምስ ኣምላኽ ምርኻብ ኣብ ጸሎት ይሓትት ፍቁራት ኣሕዋተይን ሓተይን ካልኣይ ዝተንከፈኒ ነጥቢ ሓጎሰይ ኣባኻትኩም ምእንቲ ክነብር ሓጎስኩም እውን ሙሉእ ምእንቲ ክኸውን ይብል እዚ ነገርክኹም ብሓቂ ካልእ ክፋል ናይቲ ወንጌል እንታይ ይብል ሰላመይ እህበኩም ኣለኹ ይብል ሎሚ ከዓ ሓጎሰይ እህበኩም ኣለኹ ይብል ናይ መን ሓጎስ ናይ ጎይታናን መድሓኒናን ተስፋናን ኢየሱስ ክርስቶስ ሓጎስ እዩ ሙሉእ ሓጎስ ፍቁራት ኣሕዋተይን ሓተይን ናቱ ሰላም እዩ ንዓና ሙሉእ ሰላምና ከመይ ክርስቶሳውያን እንተ ደኣ ኮይንና ህያው ቅርንጫፍ ኣብቲ ጉንዲ ወይኒ ዘሎ እንተ ደኣ ኮይንና ሓጎሱ እዩ ሓጎስና ሰላሙ እዩ ሰላምና ሂወቱ እዩ ሂወትና ከመይ ብኡ ስለ ንነብር ብኡ ስለ ንንቀሳቀስ ብኡ ህያው ስለ ንኸውን ብኸመይ በቲ ናቱ መንፈስ ቅዱስ ፍቁራት ኣሕዋተይን ሓተይን መንፈስ እግዚኣብሔር ኣቦ መንፈስ ክርስቶስ ጎይታ ኣባና ሓዲሩ ንሕና እውን ማህደር ቤት ማህደር ወይ ከዓ ቤት መንፈስ ቅዱስ ኮይንና ብኡ ንነብር እዚ እቲ ሓድሽ ህይወት ኣብ ክርስቶስ ፍቁራት ኣሕዋተይን ሓተይን ኣብዚ ዘበነ ትንሳኤ ነስተማቕሮ ዘለና ናብ ጳራቀሊጦስ ክንከይድ ንከሎና ምንቲዚ ኣብ ፍቕሩ ፀኒዕና ንክንነብር ካል ኣምላኽ ወትሩ መዓልታዊ ከነስተንትኖ ኣብ ጸሎት ክንፅመድ ሱታፌ ምስጢራት ክንገብር ግብረ ሰናይ ክንገብር ግብረ ፍትሒ ክንገብር ምስ ኣሕዋትና ንሓትናን እምነትና ክነካፍል ኣጆኻ ኣጆኺ ክንበሃሃል ብሓንሳብ በብክልተ ኮይንና ክንከይድ እዚ ኩሉ ይሓትት ፍቁራት ኣሕዋተይን ሓተይን ልምምዳት ይሓትት ሓዲስ ልምምዳት ልምዲ ኮይኑ ኣብ መጨረሹ መዓልታዊ ፀይሩና ይነብር ውሽጡ ነቲ መንፈስ ከኣባና ህያው ይኸውን እቲ ናይ ክርስቶስ ሓድሽ ህያው ዝኾነ ንዓና ከዓ ህያው ኮይንና ብመንፈሱ ምእንቲ ክንመላለስ ጸሎትናን ፃዕርናን ኣይንቋረፅ ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘለኣለም ኣለምን ኣሜን።